ሰላም፣ ከመይ ቀኒኹም? ምሳኹም ዘለኹ እልልታ እየ። እንቋዕ ደሓን መጻኹም ናብ ኤሉ ላይፍ ስታይል ቻነል። ሎም መዓልቲ ከዓኒ ብፍልይ ዝበለ ነገር ሒዘልኩም መፅአ ዘለኹ ሞኒ ክሳብ መወዳእታ ናይዛ ቪድዮ ምሳይ ክትፀንሑ ከዓኒ ይሕብረኩም። መቸም ከምቲ እዚ ሰሙን እዚ ብዙሕ ሰብ ኣብ ካናዳ ዘለኹም ማለት እዩ፣ መንግስቲ ካናዳ ደውፅኦ ሓድሽ ሓበሬታ መብዛሕትኡኹም ሰሚዕኩም ትኾኑ ኢኹም። ደይሰማዕኩም ተለኹም ከዓኒ ፅቡቅ እዛ ቪድዮ እዚኣ ክትነግረኩም እያ ማለት እንታይ ሓድሽ ነገር ኣሎ ኣብ ሰሙን እዚ ማለት እዩ። እስቲ ንክልተ ወርሒ ዝኸውን ናይ ሆሊደይ ሲዝን ስለ ዝኾነ ናይ ዲሰምበር ን ጃንዋሪን ንክልተ ወርሒ ብሬክ ክገብር ምዃኑ ወይ ከዓ ካት ክገብሮ ከቋርፆ ምዃኑ ንክልተ ወርሒ ጥራይ። ከምኡ ከዓኒ ማለት ኣብ ፅሒፈ ኣለኹ ምናልባት ዝኾነ ከይርስዕ ኢለ ማለት እዩ። ሕጂ እንታይ ኢሉ ዘሎ፣ ካብ ዲሰምበር 14 ክሳብ ፌብርዋሪ 15 ናይ GST ወይ ከዓ እቲ ናይ ጋቨርንመንት ታክስ ዝበሃል ኣብ ካናዳ ብምሉእ ማለት እዩ ካት ክኸውን እዩ ማለት እዩ። GST ኣይንኸፍልን ኢና ማለት እዩ። ኣስቤዛ ክነምፅእ ከለና ድዩ፣ መብዛሕትኡ ናይ ቆልዑት ንብረት እዩ። ክዳውንቲ ድዩ፣ ቶይስ፣ ዝኾነ ዓይነት ንብረት ናይ ቆልዑት፣ ናይ ጌምስ፣ ፓዝል፣ ቶይስ ኢለ፣ ካር ሲት፣ ስትሮለር ኣይረኣኽዋን ምስለና፣ I don't know፣ ምስቲ ካር ሲት ኢንክሉድ ድዩ ወላ እንታይ እዩ፣ I'm not sure። ግን መግብታት ከዓኒ ሓደ ሓደ ግሮሰሪ ክስታይ ማለት እዩ፣ ኢሰንሻል ኣይተም ዝብል ነይሩ ማለት እዩ። መጫማታት፣ ክዳውንቲ ናይ ቆልዑት፣ እዚ ፓምፐር፣ ዳይፐር ዝብል ነይሩ ማለት እዩ። እዚ ዝተጠቃለለ ኢሰንሻል ኣይተምስ፣ ኢንክሉድ ኢሰንሻል ኣይተምስ ዝብል ነይሩ ማለት እዩ። እዚ ኩሉ ተጠቃሊሉ ካብ ዲሰምበር 14 ጀሚሩ ናይ GST ኣይንኸፍልን ኢና ማለት እዩ እዩ ዝብል ዘሎ ፕራይም ሚኒስተር ናይ ካናዳ ማለት እዩ። እቲ ምኽንያት ከዓኒ ንምንታይ እዩ ከምኡ ገይርዎ ክገለጽ ከሎ ከዓኒ እዚ ሆሊደይ ሲዝን ስለ ዝኾነ ክሪስማስ። ካልኣይ እዚ ከምቲ ዝበልኩ ኣቐዲመ 250 ዶላር 2023 ትሰርሑ ዝነበርኩም ሰባት እሞ ከዓ ኣታዊኹም ትሕቲ 150,000 ዝኾነ፣